በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር ምስኩላትኩም ይሁን። ክቡራትን ክቡራንን ናይ እግዚአብሔር ቤተሰብ ኣብ መላእ ዓለም ኮይንኩም ነዚ ድምፂ እዚ እትከታተሉ ዘለኹም ተኸተልቲ እምነት ኦርቶዶክስ ተዋህዶ ቤተክርስቲያን ከመይ ኣለኻትኩም? ኣነ እግዚአብሔር መስገን ጽቡቕ ኣለኹ። ናይ ሎማዓንቲ መልእኽተይ ሰለስተ ነገር እዮም። እታ ሓንቲ ኣብቲ ናይ በቀዳማይ ዝተሰደ መልእኽቲ ቪድዮ ማለት እዩ ናይ ሲኖዶስ ኤርትራ መራሒ ዝኾኑ ፓትርያርክ ኣቡነ ባስልዮስ ኢሎሞ ኢለ ዝነገርኩኹም ብዛዕባ ቤተክርስቲያናት ኤርትራ ዘገልግለን ስኢነን ናይ ገለገለ ዓድታት ህዝቢ መፂኦም መፍትሕኩም ተረከቡና ዘገልግለና ካህን ስኢና ኢሎም መፍትሒ እውን ኣለው ዝበልዎ ብምዝራበይ ምስጢር ኮይኑ ዝተሰምዖም ምስጢር ዝወፀ ኮይኑ ዝተሰምዖም ምእመናን ብምድዋልን ብምፅሓፍ ብውሽጢ መስመርን ተዛሪቦም እዮም ማለት እዩ። እንታይ መሲልዎም ብውሽጢ ዘይትፈትሕዎ ብውሽጢ ነቶም ዝምልከቶም ኣካላት ዘይተሰድሎም እቲ ነገር ዝሕምም እዩ በዚስ መንሞ ክሕጎስ እዩ ዝበሉን ሰባት ኣለው። ንዓታቶም መልሲ ንምሃብ ማለት እዩ ኣብ ብዙሓት ሰባት እውን ክህሉ ስለ ዝኽእል ከምዚ ዓይነት ስምዒት ካልኣይ ከዓ ሲኖዶስ ኤርትራ ወይ ከዓ እዞም ልኡኻት ተባሂሎም ናብ ኤውሮጳ መፂኦም ዘለው ልኡኻት እንታይ ለውጢ ይገብሩ ወይ ከዓ እንታይ ይሓስቡ ኣለዉ ዝብል ነገር ከዓ ፅቡቅ ገይረ ክነግረኩም እየ። ምክንያቱ ሓበሬታታት ካቢና ፀኒሕና ስጋብ ሕጂ ስቕ ምባልና ምስ መፁ እውን እስኪ ዝኾነ ነገር ደኾን ይህሉ ብምባል ማለት እዩ። ስለዚ ኣሎ እቲ ዝሓስኩ ከዓ ክነግረኩም እየ ማለት እዩ። ሳልሳይ ከዓ ብዛዕባ ምሻም ቀሺ ወይ ዲያቆን ካልኣይ ማለት እዩ ኣብ ትሕቲ ኣቡነ ሲኖዳ ዝመሓደሩ ይኹኑ ካልእ ይኹኑ ወይ እውን ካብ ናይ ኢትዮጵያ ቤተክርስቲያን ይኹኑ እውን ክህነት ወይ ዲቁና ንዝቕበሉ ሲ ከም እቲ ናይ ካልኦት ክህነት ወይ ከዓ ዲቁና ዘይቅቡል ኮይኑ ናይተን ካልኦት ጳጳሳት ናይ በዓል ኣቡነ ጳውሎስ ከዓ ቅቡል ኮይኑ ሲ እዚኦም ኣብ ሃብተ ወልዲ ዝበሃሉ ኣብ ዓዲ ጥልያን ዝነብሩ ኣቦ ዝገበርዎ ኣብ ነርዌይ ማለት እዩ ኣብ ካልኦት ቦታታት እውን ኣሎ። ስለዚ ብዛዕባ እዚ እውን እንታይ ትብል ዝብል ሕቶ መፂኒ ኣብ ብዙሕ እውን ክዘዋወር ርኢ ኣለኹ ብዛዕባ እውን ከካፍለኩም እየ ማለት እዩ። ብዛዕባ እዚ ግን ፅቡቅ ገይረ እውን ከብርሃልኩም እየ ድሓን ድሓር እጂ ግን በቲ ቀዳማይ ክንጅምር ናይ እግዚኣብሔር ቤተሰብ ኣብዚ ንዛረብ ዘለና ደስ ኢልና ኣይኮናን። እንታይ ደኣ ጉዳይ ቤተክርስቲያን ኮይንና ጉዳይ ሃይማኖት ኮይንና እዩ ማለት እዩ። ካህን ኣባጊዕ ናይ ምሕላው ሓላፍነት ኣለዎ። ሓደ ጓሳ ክጓሲ ከሎ ካብ በላዒ ካብ ሰራቂ ክከላኸል ግዴታ ኣለዎ ማለት እዩ። ነተን ዝጓስየን ሓላፍነት ዘይወስድ እንተደኣ ኮይኑ እንታይ ይበልዓ እንታይ ይሰትያ ፅፈተን ፅሬተን ኩሉ ካብ በላዒ ካብ ካልእ ነገር ካብ ተኽላውን ክድሕና ካብ ውሃርያ ክድሕና ዘይገብር መራሒ እንድሕር ደኣ ኮይኑ እዚ መራሒ እዚ ጓሳ ኣይኮነን ማለት እዩ። ስለዚ እቶም ካልኦት ኣሕዋትና ከም ዝናትና ስለ ዘይኮኑ ኢና ሕና ከዓ ከማና ኩኑ ኢልና ንምዕዶም ዘለና ንምኽሮም ዘለና እምበር ንፀርፎም ኣይኮናን ዘለና። መገድኩም ስሒትኩም ኣለኹም ሓላፍነትኩም ረሲዕኩም ኣለኹም ነዚ ኮነን ዝተሸምኩሞ ሽመት እግዚአብሔር ነዚ ኣይኮነን ቀቢእኩም ንስኹም ከም ካልእ ነገር ጌርኩም ወይ ከዓ ከም ካልእ ሓላፍነት ተሰከምኩም ጌርኩም ዘይኮነ ከምቲ ክርስቶስ ንሃዋርያት ዝለኣኹም ከምኡ ንዓኹም ክርስቶስ ከም ዝለኣኸኩም ጌርኩም ሕሰብዋ ክህነትኩም ብከምኡ ረኣይዎ ኢና ንብል ዘለና ማለት እዩ። ካልእ ዋላ ሓንቲ ይብሉ ክህነትኩም ከምቲ ናይ ሃዋርያት ክህነት ጌርኩም ረኣይዎ ክህነት ዋዛ ኣይኮነን ዓበ ሓላፍነት ኢኹም ተሰኪምኩም ዘለኹም ካባኹም ህዝቢ ብዙሕ ነገር ይፅበ ቤተክርስቲያን ብኣኹም እያ ትትከል። ስለዚ ቤተክርስቲያን ከዓ ብናይ ባዕላ ሕግን ስርዓትን ክትከይድ ደኣ እምበር ንፖለቲከኛታት ኣሕሊፍካ ምሃብ ጉቡእ ስለ ዘይኮነ ወይ እውን ምፍራሕ እውን ጉቡእ ኣይኮነን ማለት እዩ። ፈራሕ እንድሕር ኮንካ መስቀልካ ኣሚጥካ ምኻድ እያ ማለት እዩ። ስለዚ በቲ ትፈርሕ በቲ ከዓ ኣቦኻ ኢልካ ኣባት ነብሲ ሒዝካ ሰባት ከዓ ኣቦኹም እየ ትብሎ በቲ ንባዕልካ ዘይተናሳሕካ ንዓነታቶም ንስሓት ትእትዎም
لذي نزنجر زي كفلتو خلوه حزبه ونزت فسلا زخونه حلافነት ዝጎደሎ አካይዳ አይትኺዱ ኣብ ቤተክርስቲያን ጉድለት አሎ ክእረም ምእንቲ ዝከኣለኩም ኩሉ ግበሩ እዩ ተመለኽት ማለት ምክንያቱ ፈሪሕና እዮም ዝብሉ በቃ ፈሪሕና በቃ ታይሙ ክንደይ ዓመት ከምዚልካ ከምዚ ብዙሕ ነገር ከምዚሎም ግን ዝረኸብዎ ለውጥ የለን ዝሰኣሰረለው ዝወፀ ይረኣና ይብሉኻ እጂ ንሕና ምስ መንግስትኩም ምስተኣሽሙኩም ተባኣሱ ኣይኮነን ተዛረብ ሓቂ ተዛረቡ ሓቂ ስርሑ ወይ ከዓ ፈሪሕካ ኣስቂልካ ትኸይድ ማለት እዩ ተፈሪሕካ ኣስቂልካ ትኸይድ እምበር ነቲ ሓቂ ዝዛረብ ዘሎ ነቲ ሓቂ ዝሰርሕ ዘሎ እንዳዓንቀፍካ ነቲ ህዝቢ እውን እንዳጋገኻ እዚ ናይ ከምዚ ቤተክርስትያኑ እንዳተቃወምቲ እዩ ኣይትኽዱ እንዳ ደገፍቲ ባንዳ ተቃወምዳቶም መናፈቃን እዩ እንዳበልካ መንፍቅና ንዘይብሎም ካህናት ከተጸልሙ ኣይትወዓሉ ኣብ ዝኾነ ቦታ ኣብ ዝኾነ ሃገር ንዘለው ካህናት ኣሰር ኣቡነ እንጦንዮስ ተኸቲሎም ዝኸዱ መናፍቃን ክበሃሉ ግቡእ ኣይኮነን ሰብ ክንድተምፁ ሰብ ተጥፍኡ ኣለኹም ኢላሎም ዘለና ሓደ ቀሺ ነቶም ኣሚኖም ዘለው ጠርኒፉ ብምሓዝ ነቶም ዘይኣመኑ ዘለው ምሂሩ ናብታ ቅድስ ዝኾነት እምነት ናብታ ቅድስ ቤተክርስትያን ምምፃእ ይስርሑ ማለት እዩ ስለዚህ ናይ ቤተክርስቲያን መራሒ ናይ ቤተክርስቲያን ዋና ናይ ህዝበ ክርስቲያን ኣቦ ናይ ቤተክርስቲያን መራሒ ካህን እዩ ማለት እዩ ስለዚህ ብኻልኦት እንዳተኣዘዝካ ከም ምንም ግድ ዘይብሉ ዘይግድሶ ንጥቕሚ ጥራሕ ዝነብር ወይ ከም ልኡኽ ኮይንካ ጥራሕ ምንባር ትኽክል ኣይኮነን ሓለፍቲ ኢኹም መራሕቲ ኢኹም ሓላፍነትኩም ተጠቒምኩም ከዓ ነዚ ህዝቢ እዚ ጓሲይዎ ይፈላለሎ ኣይተፈላለይዎ መፈላለዩ እውን ንስኻትኩም ይኹም ድሎ ባለና ማለት ለዚ እዚ ምባል ማለት ምውራድ ኣይኮነም ሓቂ ስለ ዝኾነ እዩ ማለት እዩ ሕማቕ እንዳረኣኻ ከም ጽቡቕ ኣለና ኢልካ ምኻድ ማለት ነቲ ሕማቕ ምድጋፍ እዩ ዝሕሰብ ለዚ እዚ ፖለቲካ ስለ ዝኾነ ዘይኮነ እዚ ሃይማኖት ኢና ንዛረብ ዘለና እቲ እንዳረኣኹም ስቕበሉ ዝብል እዩ ፖለቲካ ዝሰርሕ ዘሎ ማለት እዩ ተልእኾኹም ሲ ተተዋሃበኩም ሓላፍነት ሲ ኣይትጠቐሙሉ ኣይትስርሑሉ ዝብል ዘሎ እዩ ፖለቲከኛ ክበሃል ዝከኣል እሞ እዚ ናይ ፖለቲካ ኣይኮነን ወይ ከዓ ምስጢር ኣይኮናን ነውፅእ ዘለና ማለት እዩ እታ ምስጢር ናይ ክንደቦ ዝኣኽሉ ከምኡ ጌርኩም ኣብ ክዛረብሎም ፅቡቅ ኣይኮነን ዝበልኩም ኣሕዋት ማለት እዩ ኣጋጣሚ ኣይረኣኹሞ እንትኾኑ ዘይረኣኹሞ ክትኮኑ ትኽእሉ ኢኹም እምበር ባዕልቶም እዮም መውፅኦሞ እዚ ከምኡ ዝብል ዘረባ ባዕሎም እዮም መውፅኦሞ ማለት እዩ عدتات بيتكريستيانات سي كمزيلن زغلغلن سينن طرحان تريفن مفتحهم هينكم مفتحهم تقبلنا نمبر تايدا امو نغبرو قش زي بلو بيتكريستيان تا نغبرو إلو منا زبلو بعلم يوم مالتي سلازي ابت نصوم زرقو فيديوتات كيدكم كتريوا تخلو يخم وي كا سددل يبولني انا خصدلكم يخل مالتي تم نصو كتريوا تدليو مالتي زي بدحر حجي زحسب زلو نجار زبالكم مالتيو ماتيام زلو حجي ناب دغه ماتيام زلو نلوطيام ماتيام بزح لوط بزح عينتيو صبق لوط لحما لوطي አሎ ማለት እዩ ንሕና እንታይ ናንጽበ ንቤተ ክርስቲያን እንታይ እዩ ጥቕሙ ተንሶም ሓሲቦም ዘለው እንተዳይልና ወላ ሓንቲ ህጂ ኣብ ከለኹ ከነግረኩም ሲኖዶስ ኤርትራ ከመይ ኩነታት ኣሎ እንታይ ኣሎዶ ሞይቱ ዝብሃል ነገር ኣሎ እንዲ ኣበይ ዘሎ ሲኖዶስ ኢኻ ሲኖዶስ ትብዘለኻ ናብ መን ኢኻ መልእኽቲ ትሰድድ ዘለኻ ዝብሉ ሕዋት እውን ኣለዉ ማለት እዩ ስለዚ ትምህላውን ዘይምህላውን ከመይ ኩነታት ከም ዘሎን ቀዲምና ብዙሕ ግዜ ነጌርናኩም ኢና ማለት እዩ ብዙሕ ግዜ ተዛሪበሉ ኣለኹ ዘለዎ ኩነታት ዝተፈልጠ እዩ ማለት እዩ እቶም ቦታት እቶም መራሕቲ ሃይማኖት ተባሂሎም ናይ ሲኖዶስ ወኪሎም ዝመፁ ሲ ፖለቲካ እዮም ዝዛረቡ እምበር ኣብቲ ሃይማኖት የለውን ኣብ ቤተ ክርስቲያን ዘይቆርብ ምእመን ከይርከብ ኣረዲኢኹም መእሚንኩም ቅዱስ ቁርባን ክወስዱለዎም ቅዱስ ቁርባን ረጊፆም ከይከዱ ዝብል መራሒ እናተምሪኹም ትፈልጡ የለን ናብቶም መናፍቃን ናብቶም አቡነ ክርስቶስ ዝመሓደሩ ናብኣቶም ከይከዱ በቃ ኩሉ ነገር ትገብሩሉ ኣለኩም ኢሎም እዮም ዝጉስጉስዎም ማለት እዩ ለዚ እቲ ንዖም ዝኽተሎም ህዝቢ ከኣታ ይኸውን መስለኩም ሓቂ ይመስሎሞ ናይ ባዕሉ ጉድለት ክንዲ ዝርኢ ኣነሲ በቃ ክንደይ ዓመት ቤተክርስትያን እንዳተመላለስኩ ብህፃነይ ጀሚረ ክርስትና
ውልድነት ስላሴ ተቀቢለ ግን ስጋ ጎይታይን አምላኸይን መድኃኒ ኢየሱስ ክርስቶስ ከይወስድ ከልክል ዘሎ እንታይ እዩ ንምንታይ እዚ ይወስድ ዘሎ ኮይኑ ክንዲ ነባት ነብሱ ዝሓቶም ብዛዕባ ከምኡ ክንዲ ዝሓስብ ብዛዕባ ንሱ ብዛዕባ ፍጽምና ነብሱ ብዛዕባ ቅድስንኡ ብዛዕባ ስተሬት ሓጢያቱ ክንዲ ዝሓስብ ከይተረድእ እንታይ ይገብር መስለኩም ንሱ ጻድቕ ነቶም ንሓቂ ሓሶት ዝብሉ ቤተክርስቲያን ናይ ባዕላ ሕግን ስርዓትን ትመሓደር ዕርቂ ይኹን ዝሓለፈ ሓሊፉ ኣብ ሓደ ጣውላ መፂና ንተዓረቕ ኣብ መንጎና ዘሎ ፈላሊና ዘሎ ነገር ክርአ ኣለዎ ኮሚልካ ኣይነበርን ዝብሉ ዘለው ምስኦም ንኸይቀርቡ እንታይ ክብሉ ይውዕሉ መናፍቃን እዮም ከምዚኦም ተሃድሶ እዮም ክብሉ ይውዕሉ ማለት እዩ ስለዚ እዚ ካብ ዘይምፍላጥ ዝብገስ ዘይምፍላጥ መቸም ዘይምፍላጥ እንታይ ዝገብረካ ባቃ ደፋሪ ዝገብረካ ማለት እዩ ደፋራት እዮም ክፀርፉ ከለዉ ትሪኦም ፅሕፉ ኣብ ዝኾነ ነገር ገለ ክትሪኦም ከለኹ ንሕስያ ዝበሃል የብሎምን ማለት እዩ ስለዚ ካብ ዘይምፍላጦም ዝተላዕለ እዩ እምበር እንተዝፈልጡ እንዳፈለጥካ እንድሕር ዳ ኸድካ ብፍላይ ናይ እግዚኣብሔር ቃል እንዳፈለጥካ እንድሕር ከድካ እግዚኣብሔር ንሰብ ንምንታይ ፈጢርዎ እንታይ ክኾነሉ ይደሊ እንታይ ክገብር ኣለዎ ዝብል ይፈልጥዎ እንተኮይኖም ዝፈልጥ ሰብ በቃ ፈራሕ እዩ ዝኸውን ማለት እዩ ይፈርሕ ንሓደ ሰብ ክፀርፎ ይሓስብ ክፀርፎ ክብል ከሎስ ሓጢያቱ ይዝከሮ ማለት እዩ ዋይ ኣነስ መን ኮይነ እየ ዝፈርድ ኣብ ልዕሊ ካልኦ ዝፈርድ ሲ ንባዕለይከ ተሓጢያተይከ ኢሉ በቃ ነፍሱ ምስ ረኣየ እንታይ ይገብር መስለኩም ንኻልኦት ካብ ምውራድ ንድሕሪት ይብል ማለት እዩ ኣይመፀሉን በቃ ካብ ኣብ ክወፅእ ኣይክእልን ትሕማቕ ነገር ማለት እዩ ብዛዕባ ባዕሉ ምክንያቱ ፈላጥ እያ ዝፈልጥ ሰብ ከምኡ ገይሩ ኣይደፍርን ስለዘይፈልጡ ግን ድላዮም ክብሉ ይውዕሉ እዮም ማለት እዩ እሞ ንኸይፈልጥ ከምኡ ኢሉ ደንቂሩ ክፃረፍ ጥራሕ ክነብር ከዓ ዝሕግዙ ዘለዉ ንሳቶም እዮም ማለት እዩ ኣክንዲ ንዓ بقدس قربان قال كيدان اسر قدس قربان تقبل سبيتي مس سبعي مس سبيتو قدس قربان تقبلوا دقهم قدس قربان قبلوا خمس زلوهم تمرت ሃይማኖት ወንጌል ከመሃር ፈልጡ ከም ዘለዎም ግበሩ ኢሎም ዝጉስጉስዎም ተዘለው ወስዋስ ውሽጢ ከም ዝርዮ ዘለና ስለ ዝኾነ እትፈረኻ ትንደገዝ ወጽኻ ንሪዮ ኣለና ማለት እዩ ስለዚ ከም ሲኖዶስ ደኣሞ ክንዲ ሲኖዶስ ዝኣከል ታሽሙ ደኣሞ ከምዚ ጓል መገድ ደሞ ዓለም መስለኩም ግን ህልውና ሲኖዶስ ከም ስለ ዝኾነ እዩ ማለት ኣብ ምንታይ ተዋፊሩ ኣሎ ኣብ ምክልኻል ተዋፊሩ ዘሎ ማለት እዩ ኣብ ምክልኻል ሰባት ከይዶምና ናበይ ናብ ተሐቀኛ መገዲ ስለዚ እንታይ ንግበር ንምለሶም እንታይ ኢልና ንምለሶም እቶም ካልኦት መናፍቃን እዮም ተሃድሶ እዮም ወይ ከዓ ተቃወምቲ እዮም ብኸከም ዝመስሎ ኣየናይ እንተልካዮ ሰብ ይሰምዓካ ብምባል ከከም ገጹ እንዳረኣዩ ከምዚ ገይሮም ይኸድሉ ማለት ካብዚ የድሕነና ማለት እዩ ካብዚ የድሕነና እጂ ኣጋጣሚ ለንቀነ ሓንቲ ሰበይቲ እንታይ ለናኒ ዓባይ ሰበይቲ ክብርቲ ሰበይቲ እየን ማለት እዩ ኣብቲ ቤተክርስትያን ናቶም ተተሳለምኩ ስየ ቀሽየ ለነኦም ነቶም ኣብ ትሕቲ ሲኖዶስ ዘለዉ ኣቦኦን ማለት እዩ ኣብ ትሕቲ ሲኖዶስ ዘለዉ ኣቦኦን ቅድሚ ሕጂ ምናልባት ዳርጋ ከምዚ ናብ ወይ ትኺዳ ዛ ዓይነቱ ይብልዎ ነይሮም መስለኒ ከይበኣሰን ከዓ ብዙሕ ኣብኡ ተበርኩ ፅቡቕ ኣይኮነን ሕጂ እንዳረሓቐኒ እሞ ኣብቲ በዓል በቀሽ ክስቶ ዘለዎ እንተተሳለምኩሲ ከመይ ይመስለኩም ኣብኡ ባት ቅዱስ ቁርባንሲ ኣብኡ እንተወሰድኩስ ከመይ ይመስለኩም ርሕቆን ኣሎ ዝንስኹም ዘለኹም ሞ ኢልኖም ሕጂ ንሶም እንታይ ኢሎሞን ዋይ ፀገም የብሉን ድሓን ውሰዳ እንታይ ደኣ ሞ እንድሕር ርሒቕ እኮ ናብዚ እንተትመፃእ ፅቡቕ ነይሩ ግን እንድሕር ከምኡ ኮይኑ ከዓ ህራይ ድሓን ውሰዳ እንታይ ደኣ ሞ ክንብል ሰሙን እኮ ከማና እዮም ኢሎሞን ማለት እዩ ዋይ ከማና ዶ ኢልኩም በቃ ሕራይ ፅቡቕ ግዲ ግርም በቃ ተኸልኪልና ዘለኮ ኢሎሞን በቃ ንእሽተይ ነገር ይኸልኪልና ዘሎ እምበር ናይ ሃይማኖት ፍልል ኣይኮነን ዘሎ ከም ሓቂ እንተርኢናዮ እውን እቲ ትኽክለኛ ነገር እቲ ንሳቶም ዝኸድዎ ዘለዉ መገድ ንሱ እዩ ኣብቲ ሕጊ ተኸቲሎም ዝኸዱ ዘለዉ እሶም እዮም ንሕና ካብቲ ሕጊ ወፂና ኣለና ቃል በቓላ ይበልዎንን ከይነብሎም ከዓ ከይነስጉጎም ማለት እዩ ግን እንታይ ኢሎሞን እቲ ትኽክለኛ ዝኾነ መገዲ ዝኸድዎ ዘለዉ ንሳቶም እዮም ኢሎም እቲ ናቶም እዩ እቲ ትኽክለኛ መገዲ ሓቂ ክንዛረብ ተኮይንና እቲ ዝኸድዎ ዘለዉ መገዲ እቲ ንሳቶም ሒዞሞ ዘለዉ መገዲ ንሱ እዩ እቲ ትኽክል ኢሎሞን ማለት እዩ መን እዞም ኣሰር እንጦንዮስ ዝኽተሉ ማለት እዩ ናቶም መገዲ እዚ ትኽክል ስለዚ በቢ ውልቆም ከምኡ ዝዛረቡ ንባዓት ኣቦታት ኣለዉ
ብፍላይ ሕጂ ደሓን ይኾኑ ኣለዉ ማለት እዩ ነቲ ሰቦም ዝነግሩ ኣለዉ ገና ሕጂ ዝባራወሩ ሕጂ ዝትስኡ ሕጂ ፀርፊ ዝጅምሩ ከዓ ኣለዉ ማለት እዩ ሕጂ ምፅላም ዝጅምሩ ከዓ ኣለዉ ማለት እዩ ስለዚ ስጋብ ዝርድኦም ስጋብ ዘይፈለጡ ክፃረፉ ድላዮም ክገብሩ እዮም ንኽእመኑ ማለት እዩ ንኽእመኑ ከምኡ ክገብሩ እዮም ግን ኣብ ቅድሚ እግዚኣብሔር ካብ ዝኸፍእ ሓጢኣት የለን ካብ ሰብ ብዘይኮኖ ነገር ክተፀልም ምውዓል ዝኸፍእ ሓጢኣት የለን ማለት እዩ ስለዚ ኣነ እውን እዚ ስለ ዝፈልጥ ንሰብ ከፀልም ኣይደልን የፀልም ኣይኮንኩን ዘለኹ ኣብ መራኻዊ ብዙሃን ኩሉ ሰብ ዝበሎ እዩ ዝደግም ዘለኹ ዝበሎ ዝተባህለ ዓገብ ዝኾነ ጌጋ ስለ ዝኾነ ህዝቢ ነዚ ከይክተል እቲ ሓቀኛ መገዲ ከዓ ዓይኑ ናብኡ ከብል ነቲ ሓቀኛ መገዲ ክርኢ ብኡ ከዓ ክስዕብ ከም ዘለዎ ዝዛረብ ዘለኹ ማለት እዩ በዚ ክትርድኡ ኣለኩም ማለት እዩ ክቡራን ናይ እግዚኣብሔር ቤተሰብ ንማንም ብምፅላእ ኣይኮነን እንታይ ዳ እታ መገዲ ሓቂ ትስሓት ስለ ዘላ ሰብ ከዓ ከይፈለጠ ይዳናገር ስለ ዘሎ የጋጊዎ ስለ ዘለው እቲ ሓቂ ክኽተል ስለ ዘለዎ እዩ ማለት እዩ ብዝተፈላለየ መገዲ እንዳገበሩ ብኸባቢ ብኣውራጃ ብፖለቲካ ወይ ከዓ መናፍቃን እዮም ብምባል ሰብ እቲ ትክክለኛ ዝኾነ ተሓቀኛ ነገር ንኸይርኢ ይገብርዎ ኣለዉ ማለት እዩ ኣቡነ አንጦንዮስ ኦሮማይ ሜቶም እንዲዮም ድሕሪኡ እሞ ዘይምለሱ ይቕረታ ሓቲቶምስ ዘይምለሱ ዝብልዎም ሰባት ከዓ ኣለዉ ኣይገርመኩም መን ይቕረታ ክሓትት ዘለዎ ኣቡነ አንጦንዮስ መናፍቕ ኣይኮኑን መናፍቕቲ ኮይኖም ከዓ ምፍቅንኦም ኣስሙዕና ዝበለ እሱ ተጋጊብሎ እሱ ይቕረታ ክሓትት እታ ኣቡነ አንጦንዮስ እሲ ትኽክል ኣለዉ በዚ ጌርኩሞ ዘለኹም ዕፀው ኢልካ ከምኡ ጌርኩም ሓንሳብ ገሊኹም መንግስቲ ኣሲርዎ ትብሉ ገሊኹም ባዕልና ኣሲርናዮ ትብሉ ዘዝ ጣዓመኩም እንዳተዛረብኩም ናይቶም ኣብቲ ሲኖዶስ ኣለና ትብሉ ከማን ሓደ ዓይነት ኣይኮነን ማለት እዩ ናቶም ሓደ ዓይነት ኣይኮነ ስምዑ ኢኹም ንሳቶም ዝዛረብዎ ማለት ስለምንታይ ሓቂ ስለ ዘይኮነ ሓቂ ሓንቲ ክትመፅእ ሓቂ ብሓሶት ሓንቲ ክትመፅእ ትኽእልን እቲ ሓቂ ግን ሓቂ እያ ማለት እዩ ስለዚ ኣቡነ አንጦንዮስ መናፍቅ ከም ዘይኮኑ በዓል ክነፈ ርግብ መምህርቶም ኣለዉ ዝበሃሉ መምህር ኣብ ኤርትራ ቶም ኣለዉ ካብ ዝበሃሉ ስሙያት ናይ መፅሓፍቲ ሊቃውንቲ ዝበሃሉ ኣቦታት ሓደ መምህር ክነፈ ርግብ ማርቆስ እንታይ ኢሎም መስለኩም ኣቡነ አንጦንዮስ እሲ መንፍቅናኦም እዚኣ ክትበሃል ኣይትከኣልን ኣነ መንፍቅና ኣለዎም ኣይብልን መንፍቅና ዝበሃል ኣይተረኽበቶም እያ ተባሂላ ሲኖዶስ ዝብላ ከዓ እቲ ሲኖዶስ ዝብሉ እምበር በቃ መንከም ዝመርሑ ዝተፈልጠ እዩ ማለት እዩ መናፍቅ እዮም ነይሮም እዩ ዝብል መንፍቅና ተረኺባቶም ካብ ካልእ ሓጢኣት ነበሮምን ግን ካብተን ሓጢኣት ዝበሃላ ንፓትርያርክ ካብ ስልጣኑ ከውርድኦ ዝኽእላሲ መንፍቅና ተረኺባቶም እዮም ዝብሉ ምስ መናፍቃን ምትሕብባር ፀኒሕዎም ገሊኦም ከዓ ሓለቃ ናይ መናፍቃን ሓለቃ እዮም ዝብልዎም ማለት እዩ ግን ብኦም ክህነት ተዋሃቡ እዮም ብኦም ቁምስና ዝተዋሃቡ እዮም ብኦም ምስ ስልጣኖም ኮይኖም ክነብሩ ግን ይደልዩ ብመናፍቅ ሓላፍነት ተዋሂቦም ሲ ብመናፍቅ ተሸይሞም በብመናፍቅ ተሸይሞም ሲ ንሶም መናፍቅ ኣይኮኑን እቲ ዘለዎም ፀጋ እቲ ዘለዎም ማዕርግ ናይ መናፍቅ ማዕርግ ኣይኮነን ማለት እዩ ብጣዕሚ ኩ ዝገርም ነናሓድሕዱ ዝጋጮ ነገር እዩ ማለት እዩ ልቢ በሉ ምእመናን ማለት እዩ እዚ እንደኽሞ ዘለና እዚ ንዛረቦ ዘለና ሕጂ ስራሕ ሲኢልና ኣይኮንናን ብዙሕ ነገር ክንጥቀመሉ ንኽእል ግዜ እዩ ማለት እዩ ግን ህዝቢ የዳናግሩ ስለ ዘለው ስቕታ ዝብሉ ስቕ እውን በልና ንኸውን ምናልባት ግን ስቕ ኣይኮንን ዝብሉ ዘለዉ ሕጂ እውን ይሰርሕሉ እዮም ዘለዉ ኣቡነ አንጦንዮስ ሞይቶም ስለ ዝኾኑ ሲ ድሕሪኡስ እንታይ ስቕ ዘብል ኣለዎም ይቕራሕቲ ሓቲቶም ሲ ዘይምለሱ ኢሎም እዮም ዝሰርሑ ማለት እዩ እዚስ ቁኑዕ ዶ ይመስለኩም ብዘይ ገበኖም ኣሲሩ ን16 ዓመት ዝኣሰረ ወይ ከዓ ዘፀለመ መናፍቅ እዮም ዝበለ ድዩ ይቕረታ ክሓትት ዘለዎስ ወይስ እቲ ትኽክል ዝነበረ ተሓቁ ዝኾነ እቲ ትኽክል ዝነበረ ንሕና ከም ዝኾንና ብምንታይ ተረጋግፅ ይመስለኩም ሓደ ካብ ናይ በዓልቶም ዘረባ ብምውቃዑ ማለት እዩ ካልእ ክነፈ ርግቢ ማርቆስ ብዝበልዎ መምህር ክነፈ ርግቢ ማለት እዩ ክቡር ኣቦ እዮም ኣብዚኣ ሓቂ ተዛሪቦም እዮም ማለት እዩ ብድሕሪኡ ኣብ
ገዳሞም ብኽብሪ ብምቕባሮም ማለት እዩ ሲያታ አንዲ እንተሰይከውን ከመይ ገይሮም መናፍቅ አቦ መናፍቅ ሓለቃ መናፍቃን ኮይኖም ከመይ ገይሮም አገዳም ይክብሩ ለዚ አቡነ እንጦንዮስ ትክክል ነይሮም እዚ ንዘለዓለም ክዝንቶ ዘለዎ እዩ ክሓፍረሉ ዘለዎ እዩ ክሓፍር እምበር እዚ ዘኹርዕ ነገር እዩ ማለት እዩ ሕጂ ዳ ፍሕሮም ከየውፅኦም ኣብ ገዳሞም ብኽብሪ ተቐቢሮም እዮም ዞም አቦ ማለት ብናይ እግዚአብሔር ሓይሊ ብናይ ማንም ኣይኮነን ናይ እግዚአብሔር ሓይሊ ማለት እዩ እግዚአብሔር ሰሪሕዎ ማለት እዩ ሓቂ ስለ ዝኾነት ሓቂ መገዳ ሓቂ ሲኢሎም ትቐጥን እምበር ኣይትስበርን ዝበሃል ናይ ወለድና ምስል ኣሎ ማለት እዩ መገዳ ሓቂ ስለ ዝኾነት አቡነ እንጦንዮስ ኣሰኒፎም ስዒሮም በይኖም በቃ ከም ክርስቶስ ንክርስቶስ ወይታና መድሓና ኢየሱስ ክርስቶስ ገበን ዘይብሉ ንጹህ ሰብ ምዃኑ እንዳረኣዩ ከለዉ ከም ገበን ዘለዎ ከም ገበነኛ ገይሮም ኣብቲ ገበነኛታት ዝስቀልሉ መስቀል ክሰቅሉ ፈሪዶሞ ማለት እዩ እሞኸ ይስቀል ክብሉ ከለውሲ ኣብ ዓመት ሓደ ገበነኛ ካብ እስር ቤት ይልቀቀሎም ስለ ዝነበረስ ሕጅስ ንኢየሱስ ንክፈትሓልኩም ንበርባን ክብሎም ከሎስ እንታይ ኢሎም መስለኩም ነቲ ሽፍታ ዝነበረ ገበነኛ ዝነበረ በገበኑ ተኣሰረ በርባን ንዑ ፍትሓዮ ኢሎም በርባን ፍታሕ ኢየሱስ ግን እሰር ኢየሱስ ግን ቀተል ይሰቀል ኢሎም ማለት ከምኡ እዩ ዘሎ ማለት እዩ ዘመኑ ከምኡ እዩ ከምኡ ኢና ንርኢ ዘለና ክቡራን ህዝቢ ክርስቲያን እጂ እውን ንሕና እግዚአብሔር ፀዊዕና ኢና ኣብዛ ዓለም ዘለና እግዚአብሔር ፀዊዕና እውን ክንከይድ ስለ ዝኾንና ክሳብታ ዘለና ያ ግዜ ሓቀኛታት ክንከውን ክንክእል ኣለና ኣይሁድ ንጎይታ ሰቂሎም እንዳባልና ንሕና ከዓ ሰብ እንዳሰቀልና ክንነብር ነዞም መናፍቃን ትብልና ዘለኹም እኮ ትሰቅሉና እኮ እዮም ዘለኹም ይርድአኩም ኣለዶ ብዘይገበርናዮ ብዘይወዓልናዮ ብዘይወዓልዎ ድሓን ንዓይ እኳ ኢሎም ይፈጥን እዮም ከምኡ ድሓን እዮም እግዚአብሔር መስገን ግን ነቶም ከምኡ ዝብሎም ኣበይ ሓቲትኩሞም እስክበልዎ ኣቕሪብኩሞም ካይታ ምፍቅኖ እስኪ ተኻትዑ ተዘራረቡ እስኪ ሽዑ ናይ ክልቴኹም ሰሚዕና ክንፈርድ ኣብ ዘለኻዮ ኮይንካ ሓንቲ መዓልቲ ናይ ምዝራብ መድረኽ ፈጢራ ዘይትፈልጥ ሲኖዶስስ መናፍቃን እዮም እንዳበለት ክትነብር ሓንታ ኣየፀብቀልኩምን እኮ ኣየፀብቀሎምን እኮ እስኪ ንገርዎም ኣብስሕሎም ንዕስክዞም ሕዋተይ ንዕስክዞም ደቀይ ካብ ሃገርኩም ተሰዲድኩም ሲ ካብ ቤተ ክርስቲያንኩም ከዓ ክትስደዱ እንታይ ዘባእሰኩም ዘሎ ንሕና ወለድኩም እኮ ኣለና ኣድርሒቕና እምበር መፂና ኣለና ንዕስኪ ኢሎም ሲ ኣብ ዘዝኸድዎ ዓዲ ነቶም ካህናት ፀዊዖም ከዘራርብዎም ይግብኦም ነይሩ እኮ ከምኡ ይገብሩ ኣይገብሩን ኣይተለኣኹም ስለ ዝኾኑ ኣሕዋተይ ማለት እዩ ኣቦ ኮይንካ ንደቃ ተቀራርብ ዘይትኽእል እንድሕር ኮይንካስ ሽመትካስ እንታይ እዩ ርፁ ኢሉ መዓልቲ ቆፅር ናይ አቡነ ባስልዮስ ሽመት ስታይ እንታይ ዝሕቁስ ሽመት ይባል ኣምላኽ ዕድመ ይሃቦም ዕርዮም ክኸዱ ማለት እዩ በዛ ሕጂ ዘለዋ ግን ወላ ሓንቲ ዳሽመለ ሕጂ በቲ ዝበልኩኹም መሰረት ክንከይድ ከለና እቲ ዝሕሰብ ዘሎ ነገር ማለት እዩ ከመይ ጌርካ እቶም ኣብ ትሕቲ አቡነ እንጦንዮስ ወይ ከዓ ኣሰረ እንጦንዮስ ተኸቲሎም ዘለው ታሽሙ ማለት እዩ ቀንዲ ስጋኣቶም ሲ እጂ ቀንዲ ስጋኣቶም መናፍቃን ገለ ይኮኑን አንጻር መናፍቃን ወይ ከዓ ሰብ ሃይማኖት ከይገድፍ ወይ ከዓ ሰኣን ትምህርቲ ከይጠፍእ ገለ ኣይኮነን ዘሎ ሕጂ ጎስጓሶም ዘሎ ብዝተወሰነ ክፍሉ ከምኡ እውን ይህሉ መሃሩ ገለ እውን ይብሎም ወንጌል ክመሃር ኣለዎ ህዝቢ እውን ይብሎም እዮም ትቀንዲ ዘሎ ግን ካብኣቶም ከመይ ጌርካ ሰብ ተውፅእ ኣብኡ ዘለው ካህናት ብፍላይ ከመይ ጌርካ ትሕዞም ከመይ ጌርካ ናባኻቶም ፆም ክትሰርሑ ኣለኩም እዮም ዝበሃል ዘለዎ ሕጂ ማለት እዩ ካብ ብውሽጢ ዝሰማዕኹ የብለኩም ዘለኹ ማለት እዩ እዚ ታትዩ ዘሎ እቲ ሓሳብ ከምኡ ክግበር ዘለዎ ተባሂሉ ዝበል ዘሎ እሱ እዩ ሕጂ ንኣብነት ሓደ ቀሺ እንድሕር ካብ ሓደ ቤተክርስትያን መፂዎም ሲ ቀሺ ክርስቶ ከማን መፂና ተረዲእዎ ሲቕረታ ሓቲቱ ሲ ናብ ቤተክርስትያን ኣትዩ ተባሂሉ ነቲ ህዝቢ ክነግርዎ እሞ እቲ ህዝቢ ከዓ ዋይ አንታ ንሕና ለከ ነጠራጠር ዝነበርናስ እቲ ሓቅስ እምበኣር ከምዚ እዩ ክብል ማለት እዩ ከምኡ ገይሮም ነቲ ህዝቢ ካብልዎ ተሓሲብሎ ማለት እዩ ስለዚ እዚ ናይ ብቐዳማይ ኣብ ኖርዌይ ዝተረኣየ ሓደ ካብኡ እዩ ማለት እዩ ሕጂ ክምለሱ ጀሚሮም ኣለው
يوم زبلوهم هجنتهم ناتهم كملوس جميرهم على بين بشودن كملوس جميرهم على بين بجرمن كملوس جميرهم على بين بنروي እንዳበሉ ሓደ قش እንድሕር ከም ዝኾነ ብናይ ባዕሉ ፀገም ናብኣቶም መጽይሲ በቃ እቲ ሓቂ ፈሊጥዋ እቲ ሓቂ ይፈልጣ ስለ ዝነበረ ስጋብ ሕጂ ብዝተፈላለዩ ምክንያት ተሳሒቱ ክሰርሕ ፀኒሑ ምሳኣቶም ከገልግል ፀኒሑ ሕጂ ግን ናብታ መገዲ ሓቂ ተመሊስሎ ስለዚ ይምለሱና ኣለው እቲ ሓቂ እዚ እዩ ዋላ ይንዋሕ ግዜ ሓቂ ትወፅእ ኣላ እንዳበሉ ነቲ ህዝቢ መሊሶም ከደናግርዎ ወጢኖም ኣለው ማለት እዩ ከምኡ ተሓሲብ ዘሎ ሕጂ እዚ ሓደገኛ ነገር እዩ ቀሊል ገርኩም ከይትርእይዎ እዚ ብመናን ህዝበ ክርስቲያን ብዙሓት ኣቦታት ካህናት እውን ዲያቆናት ትምህርቲ ሰንበት ዘለኹም እዚ ቀሊል ገርኩም ከይትርእይዎ መሊሱ ናብ ካልእ ሓሸውዮ ዝእቱ ናብ ካልእ ምትህልላኽ ዝእቱ ስራሕ ይስራሕ ዘሎ ማለት እዩ ብመን ብመራሕቲ ደቅኻ ተፈላለዮም ደቅኻ ተባይሶም ደቅኻ በበይኖም ቤተክርስቲያን ክሳለሙ ዳርኣኻስ أكن زعزنك نزع زعريلو صراحة كن دسترس أمتلخ كتنبرم زي إذا عينت ملقت زين ده تحلل كاتنبر إذا خاب بوتات تصبيو إذا خاب مرحتي هاي مانوت زيت تصبيو على ما وين ده أتخ جبري أمه بوليتيكا ده أتخ جبري أمه ندحر مرحتي هاي مانوت أكم زوافر خوينا نحنا كاباتهم نابانا مسيو نداول نخ نبر نصهم كاباتهم نابانا مسيو نداول خ نبرو إذا سناي بتكسيان صراحي ما عزينا الآن نتوم خالد كنا أمنهم نتوم زي آمنوا لا نتوم نكرس زي فلت ولا ما عزينا خنا فلتهم كم يركع أمت تحل لا أمت تحقق قال كتنبر ها نتوم كم يركم تجوز كسوة مكهنات زي وانجيل تمهار زي تقولوا مساهم الله حزب زي وانجيل أهلتهم مقدس قربان كم زقرب جبروه تصاون بيت تصاو نوسا كريستيان كبحال كله نتوم قدس قربان زي تقبلوا نعخاتكم يوزم دقي تهونكم قدس قربان زي تقبلكم صومكم أسا كريستيان يكونكم كريستيان كو يكون بربعة بثمانية تطمقكم ولدنا تقبلكم سقاي كريستوس كو سقاي نايو موت كريستوس كو سلا نايو سلا حاتياتنا سلا أبسانا كو يو قدس قربانكم مسسري حاتيات يوس غاي زبل عيدا ميستين هاي زل عالم هيوت هالو ويلو هاي زل عالم هيوت من تغركم كو قدس قربان برب انت تطفى يكونن قدس قربان حماق زخون قدس قربان قزاف زخون قدس قربان أورس حاتيات زخون كي آمن كام مستقبلوا سلازم نسخاتكم جن آمن تيهم منعو حاتيات نطليكم نسحاتيهم قدس قربان تقبلوا سقوا بالعدة مستيوزم تكاي مزتوا عزكم من تليون يقرأ يفتح تبهلو إلكم نزهزبي ها ترديو نايك زابير سب كوينو سلا قدس قونو سلا خبر رومن فليتو نبيت كريستيان مخيدو علامة نقش قبل نخالوت قبل زي كون نبعلو مخانو فليتو بيت كريستيان كمص خمس لو غبرو نغورو بيتو نخالوت ناي زيافير قال ندحر فليتو ميرونا بيت كريستيان كمصيو كمز غيركم غسبسوم كمز غيركم مهاروم كبلو كو يزغبام نيرو اكم يلون كبران حزب كريستيان اكم يلون هجون هلخ كمص زخل اكم ነገር يم زلو ማለት እሱ አይጠቅም ለምንታናከም እንወርድ أتي جيجا تفسيميو كويني يقول داون أنطونيوس بيتكسيانا كم يكون هذا كم زلاي فلتي قدمين بحريون كم يجري يتعرى رحنا معنا ممد فارس عنا مستوم أسر أنطونيوس زخنا نعنا مد فارس عنا رحنا مالت سي نبعثهم يتقربوا زبلكم أكل كله يخلي خون مالت بعلهم تفتون بر أنا سمعكم زبلكم مالت يجن زغن نجار كله خمس خط تطرطريها مالتي مستم رخبكم ممجن مستم رخبكم ممزلكم أبوتات جن تاي تتصاقم تتنقص تاي مفتوح خان تاي مسلكم زوم كاباكم رحقكم زلوا حواتنا بخمينا خن مرسم زخل نجار إلكم سي تقلنا بزخنا مجدي لو تخمس يخليو نبيت كريستيان كأخطكم يخليو بزبل نجار كتفتحوا زي تفتنون من تاي بابا حدا مريقونكم ما تصبروا مالت أبلغ نبورو مالتي ناتي الرأي خوميو خالص بخمي يردو أن تعجن أنا إجابير بزجلة صلي مارتي إجابير أبو عمر يزحدرو خوميو الزينة متلاه زو سد أمبر نحن نزم سايكون قصة تعيشون أو أنا تبليسو نحن حقنا نيرنا سون تجاجم نيرهم زبل التحساس بقى زي تخكل أيكونن
ተጋጊኹም ዝነበርኩም ንሕና ዲና ንስኹም ኩሉ ይፈልጦ እትሰምዕ ዝኾነ ይፈልጦ ንስኹም ተዛረብኩምሞ ሰሚዕናዮ አቡነ እንጠኔስ ተዛረብዎ ሰሚዕናዮ ንሕና ንብሎ ነበርካ እንፈልጦ ኢና ማለት እዩ ስለዚ ዘረባ ሓደ ሰሚዕና ይንፈርድን ዘረባ ናይ ክልቲኹም ሰሚዕናዮ ወገንኩም ኣለውና ትብልዎም ዝበልዎ ሰሚዕናዮ ናይ ሲኖዶስ አካላትና ዝብሉ ጳጳሳት እውን ዝበልዎ ሰሚዕናዮ መማሃራንና ዝብሉ ሰሚዕናዮ ተዓፂ ዝነበረ ድምፂ አቡነ እንጠኔስ ክወፅእ ከለካ ሰሚዕናዮ ንዘለዓለም ኣብ ልብና ተወቂጡ ዝነብር ማለት እዩ ንሶም ከም ምዃኖም ሃገርና ጽቡቕ ይረኸበትን እኮ ህዝብና ጽቡቕ ይረኸበን ተበቲኑ ምስክና ስጋብጂ ጣዕሞን ለውጥ የለን ንሶም ዕሪፎም ኣለዉ ማለት እዩ ሶም ግን ባዕልኩም ይዕረፍኩም ዋላቶም ኣብ ሲኖዶስ ኣለና ትብሉውን ኣይዕረፍኩም ለዚ ክትዕርፉ ክትክእሉ እንድሕር ኮይንኩም ዝዕርፍ ስራሕ ናይ ሕልና ስራሕ ናይ መንፈስ ቅዱስ ዝፈትዎ ስራሕ እግዚኣብሔር ዝፈትዎ ስራሕ ክትሰርሑ ይግባአኩም ማለት እዩ ስለዚ ብዛዕባታ ምሻም ናይ ካልኣይ ግዜ ክህነት ካልኣይ ግዜ ዲቁና ትብል ሕጂ ነዊሑ ስለ ዘሎ ቆፀራ ከዓ ስለ ዘላትኒ ኣብ ዝቕፅል ክቕፅላ እየ ማለት እዩ ስጋብ እዚኣ ሰሚዕኩም ሓሳብኩም ክትህቡ ክፅበየ ማለት እዩ ስለዚ ነዚ ሃብኩምኒ ሓሳብ ከዓ ክቕበሎ እየ ማለት እዩ ከም ዘለዎ ክቕበሎ እየ ካብ ምንታይ ከም ዝገስኩሉ ነገር ረቢለ ከዓ መልሲ ክህበኩም እየ ርእይቶኩም መሃብ ኣይትሕመቑ ናይ ኩሉ ሰብ ርእይቶ ሓሳብ ዝመስሎ ነገር ምባል ቅቡል እዩ ፀገም የብሉን ንሰላም ኢልና ንፍቕሪ ኢልና ንሓድነት ኢልና ንዕብየት ቤተክርስትያን ኢልና ንዛረቦ ዘለና ዘረባ ስለ ዝኾነ ሰብ ዝመሰሎ ክብል ይኽእል እዩ ብኽፍኣት ክብገስ የብሉን እምበር ብቐንዕና እንትሕርዳ ኮይኑ ቅቡል እዩ ብዘይ ቃል ዓለም ማለት እዩ እሞ እግዚኣብሔር ይብል ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ሴባዊት አብ ኮስሞ ለእግዚአብሔር አምላክነ ኩተስቡ ወተረ በኩል ዚሁ